ኣብ ሰብዓታት መወዳእታ ሓደ ሰባኺ ኣብ መድረኽ ብምዃን ነቶም ኣመንቱ ብፍራምረ ዝተመልአ ናይ ሻሂ ድስተ ንኽሰትዩ ትእዛዝ ሃቦም። ኣብቲ ኣዳራሽ ዝተረኽቡ ካብ 900 ንላዕሊ ዝኾኑ ኣመንቲ ናይቲ ሰባኺ ትእዛዝ ብምስዓብ ኣብ ፍንጃል ብዝተዋህቦም ሻሂ ይሰትዩ። ይኹን እምበር ኩላቶም ከም ዝሰተይዎ ድሕር ምፍላጡ እቲ ሰባኺ ዝሰተይዎ ነገር ስሚ ከም ድኾነን ኩላቶም ክሞቱ ከም ድኾኑ ይዛረቦም። ኣብቲ ሰዓት እታ ሓንቲ ካብቲ ቸርች ኣመንቲ መንጎ ክትበክይን ዋዕዋዕ ክትብልን ጀመረት። ስዒቡ እውን እቲ ሰባኺ ስሚ ከም ደይኮነን ተኣማንነቶምን እምነቶምን ንኽፍትን ምዃኑ ክፈልጥ ስለ ዝደለየ ከም ድኾነ ይዛረቦም። ኮይኑ ግን ድሕሪ ውሕዳት ደቓይቕ ንድሓር ኣብቲ ናይ ቸርች ኣዳራሽ ዝተፈጥረ ብጣዕሚ መሕዘንን መሰክሕን ነገር እዩ ነይሩ። ኣብ ጆንስታውን ውሽጢ ዝነብሩ ናይ ጎያና ሰባት መሬቶም ብሬሶኦም ኣዕለቕለቕዎ። እዚ ሰባኺ መን እዩ? ንምንታይ ከ ነዚ ፈጺሙ? ኖቨምበር 18 1978 ከም ጸላም መዓልቲ እትገልጻ ኣሜሪካ እዚ ታሪኽ ብጣዕሚ መሕዘንን ዘይትርስዖን ከም ዝኾነ ይዝረብ እዩ። ክቡራት ቤተሰብና ሰላምታና በብደለኹም ይብጻሕኩም እናበልና ኣብ ናይ ሎም መዓልቲ ፍልይ ድበለን ናይ 900 ሰባት ሞት መልዕሊኦም ምኽንያት ብዛዕባ ድኾነ ሰብ ክንሪእኩም እናበልና ሓቢርኩምና ጽንሑ። ጄምስ ዋሬን ጆንስ መይ 13 1931 ኣብ ሓደ ናይ ክሬት ኢንድያን ተወሊዱ። ጄምስ ኣብ 6 ዓመቱ በቢጎደንኡ ዘዋሪ እዩ ነይሩ። ማለት እውን ናይ ገዝኦም ብሕታዊ ውላድ ከም ምዃኑ መጠን ኣዲኡ ካብ ስርሓ ክሳብ ትምለስ ዝውዕለሉ ደገ እዩ ነይሩ። ኮይኑ እውን ጎረቤቶም ማርተል ኬኔዲ ዝተባሃለት ጓል ናብ ገዝኣ ብምውሳድ መግቢ ንኽበልዕ ብምግባርን ብዛዕባ ሃይማኖታ ሓደ ነገራት ትዛረቦ ነይራ። ንኣቦኡ ንጂምስ ኔየርን ንኣዲኡ ንኣኒታ ብሕታዊ ውላድ ድኾነ ጄምስ ኣዲኡን ኣቦኡን ኣብ ሃይማኖቶም ብጣዕሚ መኽረርቲ እዮም ነይሮም። ምኽንያቱ እውን ንብዙሓት ዓማውቲ ውላድ ተመንዮም ዝሰኣኑ ብምዃኖም ኣብ መወዳእታ ዝረኸብዎ ጄምስ ሕጉሳት ብምዃኖም መጽሓፍ ቅዱስን ኢሉ እውን ሰንበት ብፍላይ ኣዲኡ ናብ ቸርች ሒዛቶ ክትከይድ ጀመረት። ጄምስ ንቤተ ክርስቲያን ፈታዊ እዩ ነይሩ ኢሉ እውን ብዙሕ ከይጸንሐ ናይ መጽሓፍ ቅዱስ ብዙሕ ጥቕስታት ብዓሚቕ ዝፈለጠ ጄምስ ንዝሞቱ እንስሳት ስርዓተ ቀብሪ ይገብር ነይሩ። ኣብ ሓደ ወቕቲ ጄምስ ኣብቲ ሰፈር ሓንቲ ድሙ ምስ ሞተት ስርዓት ናይ ቀብሪ ከም ድገበረ ኣብ ግዚኡ ሓቢሮሞ ካብ ድነበሩ ቆልዑት ተዛሪቦም እዮም። ሓደ ግዜ ድማ ጄም ሓደ ናይ ጎረባብቲ ቆልዑት ሒዝዎም ናብ ሓደ ናይ ሬሳ ሳንዱቕ ሸያጢ ብምኻድ ናብ ሓደ ሳንዱቕ ውሽጢ ብምእታው ደቂስካ ሞት ከመይ ከም ድመስል ንምፍላጥ ፈቲኑ ነይሩ። ጄም ካብ ቁልዕነቱ ጀሚሩ ብዙሕ ድበሉ ፍልያት ነገራት እናፈጸመ ይዓብዩ። ኢሉ እውን ልዑል ድኾነ ናይ ውሽጢ ድሌት ዘለዎ ድማ ኣብ ናይ እምነት ውሽጢ ምስታፍ እዩ ነይሩ። ጄም ኣብ ናይ ናዝሬት እምነት ጥራሕ ኣይነበረን ድሌት ድነበሮ። ኣብ ካልኦት እምነታት እውን ቸርች እናኸደ እንታይ ከም ድመስሉ ኢሉ እውን ነቶም ሰበኽቲ እናዳመፀን ናይ ሰበኻ ወንጌል ጥበብ ክመሃር ጀመረ። ነዚ ድገበሮ ግን ሓደ ኣብ ውሽጡ ክሃንጾ ዝደልዮ ነገር ኣሎ። እዚ እውን ንዕኡ ድኽተል ሰብ ንምፍጣር እዩ ነይሩ። ጄም ኣብ ልቡ ውሽጢ ከም ፈሓም እናተቓጸለ ደሎ ናይ ሰበኻ ነገርን ናይ እምነት ድሌትን ፍልይ ድበለ እዩ ነይሩ። ሓደ ግዜ ኣብ ጫካ ውሽጢ ልምምድ ክገብር ጀመረ። እዚ እውን ኣብ ዓብኦም ደይቡ ንቆልዑት ኣኪቡ ክሰብኽ ጀመረ። ነቶም ቆልዑ ንኹሉ ከኣሊ ፍሉይ ስልጣን ከም ደለዎ ክዛረቦም ጀመረ። ኣብ ካልእ መዓልቲ ድማ ናብ ቆርቆሮ ወፂኡ ነቶም ቆልዑት ኣኪቡ እናሰበኸም ከሎ ክነፍር ከም ድኽእል ንኸሪኦም ፈተነ። ኮይኑ ግን ከምቲ ድበሎ ኣይነፈረን። ኳዳኣስ ናብቲ መሬት ብምውዳቕ ኢዱ ተሰብረ። እንተኾነ ግን ተሰቢሩ እውን ነቲ ስብከት ኣይገደፎን። ፍሉይ ክእለት ኣለኒ ብምባል ክዛረብ ቀጸለ። እቲ ካልኣይ ናይ ዓለም ጦርነት ኣብ ዝተጀመረሉ ሰዓት ጄም ኣብ ዝነበረሉ ከተማ እቶም ዝነብሩ ቆልዑት እናተፃወቱ እዮም ነይሮም። ናይ ኣሜሪካ ወታደራት ናይ ሂትለር ሓይሊ ንኸዳኸሙ እናፃዓሩ እዮም ነይሮም። ኮይኑ ግን ጄም ዝሓስቦ ብጣዕሚ ዝተፈለየ እዩ። ማለት እውን ጄም ኣዶልፍ ሂትለር ከመይ ገይሩ ሰባት ኣኪቡ ብዘረባ ኣብ ኢዱ ክእትዎም ከም ድኽእል ንምፍላጥ እናፃዓረ እዩ ነይሩ። እዚ ድኾነሉን ኢሉ እውን ንምንታይ ንሂትለር ሰባት ኣኪቡ ንኽኽተልዎ ክገብር ከም ዝነበሮ ክሓስብ ድኸኣለ ኣብቲ ድሓር ክትርድእዎ ኢኹም። ኣብ 1945 ኣዶልፍ ሂትለር ንዓርሱ ኣጥፊኡ ዝመተሉ ሰዓት ጄም ናይ ሃይስኩል ተምሃራይ ነይሩ። ኣብቲ ሰዓት ግን ጄም ንቆልዑት እናተዛረበ ዝነበረ ብዛዕባ ሃይማኖትን ብዛዕባ ፆታዊ ርክብን ጥራሕ እዩ ነይሩ።
መብዛሕትኦም ቆልዑት ግን እቲ ዘረባ ሓድሽ ስለ ዝኾኖም እናተሰናበሉ እቶም ካልኦት ድማ እቲ ዘረብኡ መሐጎሲ ኮይኑ ስለ ዝረኸብዎ ክሰምዕዎ ጀመሩ። ጂም ትምህርቱ ድሕሪ ምውድኡ ኣብቲ ከባቢ ካብ ዝርከብ ሓደ ሆስፒታል ውሽጢ ተቖፂሩ ክሰርሕ ጀመረ። ኮይኑ እውን ኣብቲ ሆስፒታል ውሽጢ ማርሴሊ ባልድዊን ምስ ተባሃለት ብውሕድ ዓመታት ምስ ተዓብየ ጓል ይላለዩ እሞ ክራኸቡ ጀመሩ። ኣብ ፍቕሪ እውን ይጸንሑ እሞ ጁን 12 ብ1949 ይምርዐዉ። ጂም ናይ ሰበኻ ድሌቱ ዝረስዖ ኣብቲ ሆስፒታል ውሽጢ እናሃለወ እዩ ነይሩ። ኮይኑ እውን ጂም ናይ ካልኣይ ደረጃ ምህርኡ ወዲኡ ድሕሪ ምምራቑ ኣብ ኢንድያን ሎሚንግተን ውሽጢ ናብ ዩኒቨርሲቲ ደኣተወ እንትኾን ኣብቲ ዩኒቨርሲቲ ውሽጢ ግን ጂም ናይ ሶሻሊዝምን ኢኮኖሚዝምን ሓሳባት ብምሓዝ ከላልዮም ጀመረ። ጂም እቲ ዕሉል ናይ ዓሌታዊ ተቃዋሚ ኮይኑ እዩ ነይሩ። ኩሉ ሰብ ማዕረ እዩ ኢሉ ብምልዓል ኣብ ኢንድያን ውሽጢ ዝተፈላለዩ ኣኼባታት ብምስታፍ ልዑል ዝኾነ ምንቅስቓስ ክገብር ጀመረ። ጂም ብእግዚኣብሔር ኣማኒ ኮይኑ ደይኮነስ ድሌቱን ሓሳቡን ንዕኡ ዝስዕቡ ናሃቱ ቃል ዝሰምዑ ተኸተልቲ ምፍራይ እዩ። መብዛሕትኦም ግን ንሱ ደምፅኦ ሃይማኖት ዘይተቐበሉ ስለ ዝነበሩ ተጸላኣይ ይኸውን። ጂም ብኮሚኒዝም ንምድላይን ሰባት ንኸኣምኑሉን ድሌት ነይርዎ። ኮይኑ ግን ብኸመይ ዓይነት መልክዑ ብደቂ ሰባት ተቐባልነት ክረክብ ከም ዝኽእል መላለዪ ሜላ ሓደን ኮይኑ ዝተራእዮ ናይ ወንጌል ሰባኺ ብምዃን ሰዓብቲ ምርካብ እዩ ነይሩ። ጂም ኣብዚ ሰዓት እዩ ነይሩ ናሃቱ ፍሉይ ክእለት ሕክምና ከም ዘይኮነ ዝፈለጠ። ኣብ 1952 ኣብ ንእሽተይ ቸርች ውሽጢ ዝተምሃረ ፓስተር ኮይኑ ይቑፀር ኢሉ እውን ንዓርሱ ከም ፈዋሲ ገይሩ ብምሕሳብ ከእምኖም ጀመረ። ጂም ኣቐድም ኣቢሉ ካብ ቁልዕነቱ ጀሚሩ ኣብ ቅድሚት ወፂኡ ናይ ምዝራብን ሰባት ኣብ ዝዛረብሉ ፊት ኮንካ ናይ ምስማዕን ክእለት ኣብ ደቂ ሰባት ተዘካሪ ክገብሮ ክኢሉ እዩ። እዚ ጽቡቕ ዕድል ዝፈጠረሉ ጂም ኣብዚ ሕጂ ንዘለዎ ምንቅስቓስ ዓብዪ እጃም ገይሩሉ እዩ። ኣብ ቸርች ውሽጢ ኣብ መድረኽ ብምዃን ናይቶም ኣመንቲ ሽም ብምጽዋዕ ሕማሞም ይዛረቦም። ሓዲፉ ተሪፉ ንምንታይ ከም ድመፁ ናይ ውልቀ ጸገሞም ብምዝራብ ከግርመሎም ጀመረ። ሓደ ግዜ ሓሚሙ ንድመፀ ኣማኒ ካብቲ ሕማም ከም ዘናግፎም ኣእሚኑ ንሓንጎሎም የረድኦ ኢሉ እውን ብዙሕ ከይጸንሐ እቲ ሕማም ዝነበሮ ሰብ ከም ዝደሓነ ድምፂ የስምዕ። ሓደ ግዜ ድማ ብዊልቸር ንድመፁ ኣመንቲ ሓፊሎም ንክኸዱ ይእዝዞም ኢሉ እውን ናይ ርእሰ ሕማምን ሰዓልን ንደለዎም ድማ ከም ዘጥፍኣሎም ምስክር ሓዊሱ ክህቡ ቐጸሉ። እዚ ኩሉ ዝገበሮ ግን ብድሕሪት ሓደ ብሕቡእ ዝገብሮ ዝነበረ ተግባር እዩ ነይሩ። ኣብ 1956 ጂም ናይ ዓርሱ ቸርች ኣብ ኢንድያናፖሊስ ብምህናፅ ኣብቲ ከባቢ ካብ ዝነብሩ ናይ ጸለምቲ ቸርች ልዕል ብምባል ዓብዪ ዝኾነ ተቐባልነት ይረክብ። ኣብቲ ናይ ጂም ቸርች ውሽጢ ጸለምቲ ኾኑ ጸዓዱ ማዕረ ንክዕደሙ ብምግባር ኣብቲ ቸርች ውሽጢ እውን ፍሉይ ዝኾነ ምርኢት ንክህልዎም ብምግባሩ ኣብ ሓፂር ግዜ ውሽጢ ካብ 1,000 ንላዕሊ ሰዓብቲ የፍሪ። ጂም ምስ በዓልቲ ገዝኡ ማርሴሊን ብዙሕ ጸለምቲ ዘይኮኑ ቆልዑት ወሲዶም ከዕብዩ ጀመሩ። ጂም ንቤተሰቡን ንሰዓብትን ኩሎም ሒዙ ናብ ዝበለጸ እቲ ቸርች ንከስፍሕ ናብ ካሊፎርኒያ ኣተወ። ጂም ናብ ካሊፎርኒያ ምስ ኣተወ ብዙሕ ከይጸንሐ ናይ መምህር ስራሕ ረኸበ። ዘምህረሉ ብሲቪክስ ወይ ብናይ ስነ ዜጋ ትምህርቲ እንትኾን እዚ ንጂም ጽቡቕ ዕድል ገይሩሉ እዩ። ንሃቱ ናይ ኮሚኒዝም መልእኽቲ ንከመሓላልፍ ይጥቀመሉ። ተወሳኺ እውን ነቶም ናይ ቤተክርስትያን ኣባላት ንኽምልምል ነቲ ዕድል ይጥቀመሉ። ጂም ዕላምኡ ብጣዕሚ ሰፊሕ ግዝኣት ንክህልዎ እዩ ነይሩ። እቶም ሰዓብቱ ካብቲ ድነበሮም 20 ካብ 100 ናብቲ ቸርች ይህቡ ድነበሩ እኳ እንተኾነ ብዙሕ ከይጸንሐ ግን ጂም ነቶም ኣረክቶት ሰዓብቱ ንገዝኦም ንኽሸጡን ነቲ ገንዘብ እውን ናብ ቸርች ንኸውዕልዎ እምኖም። ኮይኑ ግን ጂም ከምቲ ድበሎ ነቲ ቸርች መህነፅን ንኣባላቱን ከነባብሮም ዝኽእለሉን ብጣዕሚ ሰፊሕ ቦታ ብምዕዳግ የዳሉ። ጂም ቀስ ብቐስ ኣካይድኡ እናለወጠ እዩ። ምስ ብዙሓት ኣባላቱ ማለት እውን ምስ ጓልን ወድን ናይ ፆታዊ ርክብ ክገብር ጀመረ። ንጂም እዚ ቦታ ናይ ፆታዊ ስምዒታት ንምርካብ ዘድልይዎ ኣወዳት ኮኑ ኣጓላት ንምምራፅ ጽቡቕ ዕድል ኮነሉ። ኣብ ሰብዓታት ፈለማ እቶም ቸርች ብናይ ሳን ፍራንሲስኮን ኣብ ሎስ ኤንጀለስ ውሽጢ ተኸፊቶም ዝነበሩ እንትኾኑ ኣብ ቤተክርስትያን ውሽጢ ብኣሽሓት ንዝቑፀሩ ሰዓብቱ ኣውቶቡሳት ይገዝእ። ኣብዚ ሰዓት ግን ጂም ተኣማንነቱ ንኸርእን ብድበለጸ ሰባት ንዕኡ ንክስዕቡን ከድሕኖም ዝኽእልን ሕማማት ንዘለዎም ሰባት ንኸምስሉ ኣብ ቅድሚ ህዝቢ ክገብሮም ጀመረ። ኣብቲ መድረኽ ንዓይነ ስውራን ዓይኖም ንክበርሃሎም ገይሩ እዩ ኢሉ እውን ዘይትንቀሳቐስ ንዝኾነት ጓል ንክትለዓል ገይሩ እዩ። ኮይኑ ግን እዚኣቶም ሰባት እንትጅመር ብሓቂ እውን ኣይሓመሙን ነይሮም። ንሳቶም ኣብ ካሊፎርኒያ ካብ ዝርከቡ ቸርች ውሽጢ ንዕኡ ዝሰርሑ ሰባት እዮም ነይሮም። እዚኣቶም ሰባት ግን ዝገብርዎ ብሓይሊ እዩ ነይሩ።
ማለት እውን ጂም ዝደልዮ ሰብ መሪጹ ግበር ድበሎ ተዘይገይሩ ሞት ነቲ ሰብ ቀሊል ከም ዝኾነ ይዝፍለጥ። ኣብቲ ሰዓት ካብ ዝነበሩ ሰባት እንትዛረቡ ማለት እውን እቲ ቅፅዓት ብጣዕሚ ከቢድ እዩ ነይሩ። ሓደ ሻዕ ናይ ጂም ሓደ ኣባል ዝኾነ ነቲ ተግባር ተቃዊሙ እንትሰምዕ እቲ ሰብ ኣብ ዝበልዐሉ መግቢ ውሽጢ ስምዕ ብምግባር ብጽኑዕ ንክሓምም ገይርዎ እዩ። እዚ ጥራሕ ኣይኮነን፣ ንሓደ ሓደ ኣባላት ድማ ከቢድ ናይ ኣካል ማህሰይቲ የብፅሓሎም ነይሩ። ጂም ዓሌታውነት ንምጥፋእን ኩሉ ሰማዕ ሮኢ እናበለ ዝሰብኽ ምዃኑ ዋላ እኳ እንተተፈልጠ ንሱ ግን ሰዓብቱ ንምብዛሕ ዝጥቀመሉ መንገዲ እዩ ነይሩ። ኣብ ቤተ ክርስቲያን ውሽጢ ስልጣን ዝነበሮም ኩላቶም ጸዓዱ እዮም ነይሮም። እሱ ጥራሕ ደይኮነስ ንነዊሕ ግዜ ዝጸንሑ ጸለምቲ ኣባላት እናሃለዉ ሓድሽ ንድመጸ ጻዕዳ ኣባል ብተርታ ልዕል ንኽብል ይገብር ነይሩ። ብሓፈሻ ኣብቲ ቸርች ውሽጢ ንጸለምቲ ፈጺምካ ስልጣን ይወሃብን። ብካልእ ገጹ ድማ ኣብቲ ቸርች ውሽጢ ልዑል ዝኾነ ጾታውን ኣካላውን ማህሰይቲ ይበጽሕ ነይሩ። ኢሉ እውን መብዛሕትኡ ኣባል ሓሳውን ውሉፍ ሓሸሽን እዩ ነይሩ። ጂም ልዑል ዝኾነ ሓገዝ ብፍላይ ንመናእሰይ ይገብር እዩ። እዚ ዝገብረሉ ግን ሰባት እታ ቤተ ክርስቲያን ብትገብሮም ጽቡቓት ተግባራት ንኽሽወዱ እዩ ነይሩ። ሓሳቡ ሰሚሩሉ ኣብ ደቂ ሰባት ፍሉይ ተቐባልነት ረኺቡ እዩ። ኮይኑ ግን ጂም ሓደገኛን ክፉእን ተግባር ንምፍጻም እናሓሰበ እዩ። ጂም ኣብ ሱሳታት ናብ ደቡብ ኣሜሪካ ብምኻድ ንፈለማ ኣብ ብራዚል ውሽጢ ደለዉ ቦታታት ተዓዘበ። ኣብኡ ግን እቲ ዝደልዮ ብልክዕ ኣይረኸበን። ኮይኑ ግን ብዙሕ ከይጸንሐ ንእሽተይ ሃገር ኣብ ድኾነት ናብ ጎያና ኣምርሐ። ኣብ ደቡብ ኣሜሪካ ትርከብ ንእሽተይ ሃገር ድኾነት ጎያና ቋንቋኣ እንግሊሽ እዩ ነይሩ። ኢሉ እውን ነቲ ቸርች ምቹዕ ኮነትሉ። ነዚ እውን ጂም ሶሻሊዝም ንትኽተል ጉያና ቀልቡ ስለ ዝፈተዋ ብጣዕሚ ይፈትዋ። ብ1974 ጂም ኣብ ጉያና ብዙሕ መሬት ይካረሞ ቸርች ኣብ ዝሰርሓሉ ቦታ ሓድሽ ናይ ተስፋ መሬት ከም ድኾነ ነቶም ከባቢ ነበርቲ ክዛረብ ይጅምር። ኮይኑ ግን ስሩዕ ብደይኮነ መልክዑ ጆንስታውን እናተባህለ እቲ ቦታ ክጽዋዕ ጀመረ። ጫካ ዝነበረ መሬት ተጸሪጉ ብቕልጡፍ ገዛ ብምህናጽ መደቀሲ ዓራውትን ናይ ሕክምና ክሊኒክን ቤት ትምህርትን ኢሉ እውን ዝተዓሸገ ማይን ጸባን ዓብዪ ኣብቲ ከባቢ ቦታ ንክስራሕ ተገብረ። ኣብቲ ካምፕ ውሽጢ ሽጉጥ ዝተዓጠቑ ናይ ጂም ሓለውቲ ኣለዉ እዮም። ሰባት ንዕኡ ገዲፎም ንክኸዱ ወይ ድማ ጆንስታውን ገዲፎም ንኽወፁ ፍቓድ የብሎምን። ገዲፍዎም ድኸይድ ሰብ ክሓደ እዩ ኢሉ እውን ከቢድ መቕጻዕቲ ይበጽሖም ነይሩ። ነቲ ከባቢ ኮነ ንጂምስ ተዘይፈተው ብሓይሊ ንክጸንሑ እዮም ዝግበሩ። ኣፕሪል 11 1978 ጆንስ ኣብ ናይ ጉያና ሃገር ናይ ሰብኣዊ መሰል ሕግታት ናጣሓሰ እዩ ተባሂሉ ብመንግስቲ ዓመፅ ይለዓሎ። ኣብዚ ሰዓት እውን መንግስቲ ኣብ ክባእ እትዩ ንጆንስታውን ከፍርስ እናተዳለወ ከም ድኾነ ናብ ጆን እዝኒ ይበጽሕ። ኣብዚ ሰዓት እዩ ነይሩ ብጣዕሚ መሕዘንን ክፉእ ተግባርን ዝተፈጸመ። ሰንበት ኖቨምበር 18 1978 ኣብ ናይ ጆንስታውን ካብ 900 ንላዕሊ ዝኾኑ ኣመንቲ ኣብቲ ካምፕ ተረኺቦም እንትዝምሩን እንትድንሱን ኩላቶም ሕጉሳት ኮይኖም ነቲ ምሸት እናሕለፉ እዮም ነይሮም። ሞድኣ ጆንስ ንኣመንቱ መንግስቲ መጺኡ ክቐትሎም ከም ድኾነን ሰላማዊ ዕረፍቲ ክረኽቡ ከም ዘለዎምን ይዛረቦም። እዚ ድቃስ ማለቱ ግን ሞት ማለቱ እዩ ነይሩ። ኣነ ሞይተ ንስኻትኩም ዋላ እንተተረፍኩም ሰላም ኣይትረኽቡን፣ ብዚኣነ እውን ክትነብሩ ኣይትኽእሉን ክብል ክሰበኽ ጀመረ። ሰላማዊ ህይወት ክህቦም ከም ድኽእል ኣእሚንዎም እዩ። ጂም ጆንስ ኣቐድም ኣቢሉ ሂትለር ክኾን ዝደልዮ ዝነበረ ነዚ እዩ ነይሩ። ማለት እውን ናሃቱ ሰዓብቲ ጽቡቕ ይግበር ሕማቕ ኩሉ ሻዕ ንሱ ዝበሎም ንኽሰምዑ ኢሉ እውን ንኽገብሩ ድሌት ነይርዎ። ኮይኑ እውን እቶም ኣመንቲ ወይ ሰዓብቱ ጂም ድበሎም ተቐቢሎም ንኽገብሩ ወሰኑ። ሓደ ሓደ ቆልዑት ዝነበሮም ኣመንቲ ድማ ንደቆም ብጣዕሚ ተጨነቑ። ኮይኑ ግን በቲ ሓሳብ ተሰማምዑ። ናይ ዘለኣለማዊ ሰላም ክህበኩም እየ እናበለ ብተደጋጋሚ ነቶም ኣመንቲ ክሰብኽ ድሕሪ መጽንሑ ከመይ ከም ዝረኽብዎ እውን ተዛረቦም። ኣብ ዙርዮኦም ብሓለውቲ ዝተኸበቡ ናብ 900 ዝጽጉዑ ኣመንቲ ብፍንጃል ጥዑም ነገር ዘለዎ ፍራምረ ዝተዳለወ ሻሂ ንኽሰትዩ ኣዘዞም። ብፈለማ እቶም ቆልዑት ንኽሰትዩ ገበረ። ኮይኑ ግን እቶም ቆልዑት ብቕልጡፍ ናብ መሬት ክወድቁ ጀመሩ። ነዚ ዝተዓዘቡ ወለዶም ኢሉ እውን ካልኦት ኣመንቲ ብፍንጃል ዝተዋህቦም ሻሂ ሰተዩ። እዚኣቶም ኣመንቲ ግን ጂም ጆንስ ደሃቦም ሰላም ዝረኽብሉ ዝሕክሞም ነገር ኣይነበረን። ካብ ዓብዪ ሮቶ ዝተፈላለዩ ናይ ፍራምረ ጽማቓት ተጠቂሙ ኣብ ውሽጡ ሓደገኛ ሰሚ ብምግባር እዩ። ኣብ ፍንጃል እናገበረ ደሃቦም ኣብ ጆንስታውን ውሽጢ ዝርከቡ መብዛሕትኦም ጸለምቲ ዝነበሩ እንትኾኑ ካብ 400 ንላዕሊ ዝኾኑ ቆልዑት በዚ ዝተበከለ ሻሂ ህይወቶም ሰኣኑ። እቲ ኩነታት ግን ኣብዘ ኣይብቅዕን። ጂም ጆንስ ናይዚኣቶም ህይወት ድሕሪ ምሕዳጉ ንዓርሱ ብሽጉጥ ከጥፍእ ክኢሉ እዩ። ናይ መንግስቲ ሓይልታት ብቕልጡፍ እቲ ከባቢ ብሄሊኮፕተር ዝኸበብዎ እንትኾን
ናይ ጉያና ሰባት ኣብ ናይ ጆንስታውን መሬት ነናዓርሶም ተደራሪቦም ኢሉውን ተሓቋቂፎም ሬሶኦም ብዘሕዝን መልክዑ ተረኽበ። ናይ ጆንስታውን ከባቢ ሙሉእ ንሙሉእ ብሓዊ ንኽቃጸል ተገብረ። እዚ ኣብቲ ሰዓት ብጣዕሚ መሰክሒ ድነበረ ልቢ ድሰብር ብምዃኑ ክሳብ ሕጂ ኾነ ንቐጻሊ እውን ክርሳዕ ደይክእል ናይ ጂም ጆንስ ሕማቕ ተዘክሮ እዩ። ክቡራት ተኸታተልቲ ሎም መዓልቲ ድነበረ መደብና ነዚ ይመስል ነይሩ። ንስኻትኩም ከ ኣብዚ ተግባር ዝተሰማዓኩም ነገር ኣብ ኮሜንት ግደፉልና። እቲ ቪድዮ እንተፈቲኹሞ ላይክ ብምግባርን ኢሉ እውን ሓድሽ ተኾንኩም ሰብስክራይብ ብምግባር ቤተሰብ ንኹን እናበልና ኣብ ካልእ ሓድሽ መደብ ክሳብ ንራኸብ ሰላም ቀኒዩ።